سلام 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 تخاتلتي نايز مدبزي بسلام كأنيكم كتكونوا تسفاي قبر نايلو مدما تشعي مصنعتي نايزي تخاتالي مصنعتي اب وتون مكرا مسيوسس ابزبل ناي سومن زدما ناي وداسي هيوت وي ناي مسغانا هيوت زبل ايو مالت سلازي ابز مصنعتي زدما املاخ ماخلنا هركب كم تسفو بمنفسو مستوعال كبنا نسو كزاربنا بصولت كنعدمو إنا مالتي نصلي قدوس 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 እግዚአብሔር አምላክ ሰማይን ምድርን ባሕርን ዓይነ ማያትን አቡ ዘሎ ሁሉ ዝፈጠርካ ምንጪ ህይወትን ሓጎስን ሰላምን ዝኾንካ አምላክ ነመስግነካ ኣለና ስለ ሁሉ ነገር ተመስገን ንስኻ ስለ ዝፈጠርካና ስለ ዝተበጀኻና ኩሉ እቲ ኣብ ፅባሕ ካባኻ ንቕበሎ ኩሉ በረኸት ተመስገን እጅማ ነዛ ኣርእስቲ ብዛዕባ ውዳሴ ዝብል ወይ ምስጋና ዝብል ንዓኻ ከነፅንዕ ከለና ካብ ቃልካ ከም ተስፋኻ መንፈስካ ምሳና ክኸውን ምስትውዓልን ምርዳእን ክትበና ንኩሎም ነዚ ዝከታተሉ ድማ ክትባርኾም ምስትውዓልን ምርዳእን ክትህቦም بسم تتفكر ودها يسوع كريستوس لتصلي آمين اوكي مخبرات سمعتي ناي وداسي هيوت زبلي ناي سومنزي كم نريو زلنا ابز سئله تريو زلهم زيوم يمسغنوا له حزب اسرائيل مالتيو እግዚአብሔር بزعبا ياريكو مصحف قدس زارب تعرضت كتمانيرا كمي جيروم توم حزب اسرائيل املاخ بزهابو ممرحي كم سعروا مصحف قدس يزارب زدما مسلي ناي ጳውሎስን ሲላስን አቤት ማእሰር ተኸለው ተአሲሮም ከለው እግዚአብሔር የመስግኑን ይዝምሩን ከም ዝነበሩ ከመይሉ ዝክኸውን ከይሉ ንሬና ሎሚ ኣብዝኻ ኣብቲ ኩናት የሳፋጥ ንጉስ እስራኤል ከሎ ንሱውን ኮሙ እግዚአብሔር መምርሒ ሂብዎ ከመይ ገይሩ ክስዕር ከም ዘለዎ ማለት እዩ እዚ ኣብትና ያሪኮ እዩ ኣብዝኻ ቶም ህዝብ እስራኤል ካህናት ማለሲ ኣውግ ኣብ ዓውደ ኩናት ኣብ ግንባርሲ ካህናት ቅድሚት ከይዶም ከመስግኑ ታይ ማለት እዚ ምስጋና ይግን እግዚአብሔር ዘገርም አምላክ ኩሉ ብዛዕቡ ይንበር ብዛዕባት ድሮት ዓቕምናን ክእለትናን ከም ዘይኮነ ይዝነግር ብውልቅናን ክንእከብ ከሎናን ናይ ውዳሴ ወይ ምስጋና ህይወት ንኽነብር አምላክ የተባባዓና ኣብ መዝሙር ዳዊት 146 ፍቅደ 1 ከምኡውን ኣብ ኤፌሶን ምዕራፍ 5 ፍቅደ 19 ንረክብ ጸገማት ዘየሎ ክኸውን ከሎ ምስጋን ከቢድ ኣይኮነን ይኹን እምበር ሓሳረ መከራ ክወርደና ከሎን ጸገማት ክገጥመና ከሎን ከነመስግኖ ዶ ይከኣለና እዩ ዝሕቶ እዚ በብዙሓት ናይ ብዙሓት ሰባት ርዲት ወይ ድማ በዚ እንግሊዝኛ ማይንድሴት ዝበሃል ብዛዕባ ሃይማኖት ብዛዕባ መጽሓፍ ቅዱስ ዘሎ ርዲት ዝብድሆይ ብዙሓት ሰባት ኣምላኽ ጽቡቕ ክገብረልካ ከሎ ጥራሕ ተመስግኖ መከራ ክገጥመካ ከሎ ግን ተዕዘምዝም ተጉረምርም ዘይኮነ ግን እግዚአብሔር ኩሉ ሰዓኻ ተመስግኖ ግን ከም ሕቶ ቀሪብሎ መጽሐፍ ቅዱስ ዛንታታት ብዛዕባ ኣብ ጽንኩር ኩነታት ከለው ንኣምላኽ ዘመስገንዎ ሰባት ሙሉእ እዩ ካብ ተመክሮኦም እስከንመሃር ውዳሴ ወይ ምስጋና እንታይ እዩ ናይ ምስጋና ህይወት ብኸመይ ከም ትነብር መናድቕ ዘፍርስ ውዳሴ ምስጋና ከም ምስክርነትና ከምኡ ድማ ምስጋና ቅድሚ ዓወት ዝብላ ነጥብታት እየን ዘን ሕጂ ንድህስሰን ማለት እዩ ውዳሴ ወይ ምስጋና እንታይ እዩ ናይ ምስጋና ህይወት ብኸመይ ክትነብር ይከኣል መናድቕ ዘፍርስ ውዳሴ እንታይ ማለት እዩ ምስጋና ከም ምስክርነት እንታይ ማለት ምስጋና ቅድሚ ዓወት ዘን ነጥብታት እዚአን ክንሪአን ኢና ምስጋና እንታይ እዩ እግዚአብሔር ዓብይ እሞ ምስጋና ይግብኦ ዕብየቱ እንታይ ዘይተመርማሪ ይብላ መዝሙር ዳዊት
145 فقد 3 مزمور داويت مبل 145 مسغانا مالت نتي املاخ زغبرو مرعين مذكارن بزعبو مزرابن كم زخونه يلالينا اجي ابزي نازلا جيجايا كم زخونن تانا قدميات تكون نيروا تانا قاد حريات تكون نيروا يقريتها سلتي جيجا مالت زخونه يلالينا املاخ مالت نتي املاخ زغبرو مرعين مذكارن بزعباو مزرابن كم زخونن يلالينا اجي مرأي تاي مالتي عبيتو ذي تمرماري يبلنا فقد 3 محارن روحوني عقالن بسهل عبيني يبلنا فقد 8 كله سنايو يبلنا منغست زر عالم يا غزات ان ولد ولدو ينبر يبلنا فقد 13 نتوم زود كلهم يدغفوم نتوم لطق زبر كلهم يلعلوم يبلنا 14 نخلو يمغب يبلنا 15 16 خان هياو زبل كله ببركه تصغبو يبل 17 بكل مقدو صادقي بكل قبرون حياواي ايو يبل 17 اويات سمعوا يدحن يبل 19 نزفقوا كلهم يحلوهم يبل فقد 10 سلازي بزو كله نخنا مسغنون املاك انتي يقبرنا مالت يدرخنا يدفافنا مالت ግን ሰባት ክሪእዎ ክኽእሎም ንእግዚአብሔር በትዝግባእ ክሪእዎ ክኽእሉ ኣለዎ ነዚ ኩሉ ርኢኻ ንእግዚአብሔር ከተመስግኖ زي تخلو له مخنيات ولا حنت يلن مالتي مو نزي الرأدي زلوت كل شيطان صلا كله صبو زغونه سبات نزي بحريات املاح قص املاح كيريو يشفنو لذي سبات يزيتي شجر مالت ناي شيطان زي مرأي نخ املاح نخيم مسغنو زو كله دحلو كله ايريو قال بزعبا مذكار تمصينا بزعبا مستنكر قبرتاتو استنتني بلا فقد 5 نتعبي سهلو ذكري بالفقد 7 بزعبا قبرتات حيلو نغري بالفقد 12 عينتو كلهم نعخاي صباي بال15 نتم صوعو كلهم قربومي بالفقد 18 سلازي እግዚአብሔር ከምዝ ኩሉ ከምዝ መኻኑ ድማ ምዝካር ንድሕር ዘኪርካ ተመስግኖ ካል ልዕል አብልዎ ንስሙና ባረኽዎ ይብል ንዘላለም ወድስዎ ይብል ፍቅድ 2 ንስልጡን ተግባሩ አውሪሉ ይብል ፍቅድ 4 ዕብየቱ አዘንቱ ይብል ፍቅድ 6 ንጽድቁ እልል በሉ ይብል ፍቅድ 7 ባረኽዎ ይብል ፍቅድ 10 ብዛዕባ ስልጣኑ ተዛረቡ ይብል ፍቅድ 11 ምስጋናው ተዛረቡ ስለዚ እዚ መዝሙር ዳዊት 145 ከተንብብዎ ትኽእሉ ኢኹም መጽሓፍ ቅዱስ አልዒልኩም ባዕልኩም ግን እዚ ሰለስተ ክፋላት ይርኤና ብዛዕባ ምስጋና ማለት ምርአይ ምዝካር ምስጋና ማለት እንታይ ምርአይ ምዝካር ምዝራብ ምርአይ እንታይ ነዚ ሁሉ ምርአይ ነዚ ሁሉ ነገር ምዝካርከ ነዚ ሁሉ ምዝካር ኣብ ዘሎ ምዝራብከ ብዛዕባ እዚ ሁሉ ምዝራብ ማለት ስለዚ እኹል ነገር ኣሎ ንእግዚአብሔር ከነመስግነሉ ንኽእል ግን ሰባት صدق سب انت خنقبرالنا كنرئين كنذكرن كنزاربولون دما علونا مالتيو زي سلازين فلطو يكون تدليو سب دما نعملاق كمسغنو اي بحق از خبها زي كال قصيركا خودا زي كال مخنياتات علو مالتيو ناي مسغانا هيوت كمي ابيلكا تنبر بغويتا كل ساعه تحغسو دغيمه تحغسو ابلالكو فيليبي معرف 4 قطر 4 نركبو ጳውሎስ ከምዚ ይብል ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እዩ በቃ ሁሉ ትደልዮ ዘበለ ኩሉ ዘሰክፈካ ዘሻቀለካ ዘፍራሃካ ትደልዮ ኩሉ ብጸሎትን ልማኖን ኣብ ቅድመ ኣምላኽ እንታይ ይኹን ይፈለጥ ንኣምላኽ ንገሮ ይብል ንኣምላኽ ኣብ ዝኾነ ይኹን ኩነታት ከሎ ኣብ ዝኾነ ይኹን ኩነታት ኩሉ ግዜ ብታሕጓስ ከነመስግኖ ከም ዘለና ጳውሎስ የተባባዓና ወላውን ከነመስግኖ ዝኾነ ምክንያት ክንረክብ ተዘይከኣልና ወይ ድማ እንተ ዘይተሰማዓና ምስጋና እምነትና ብግብሪ ንሪእሉ ስጉምቲ እዩ ንኣምላኽ ብኣምላኽነቱ በቲ ዝገብሮ ኩሉ በቲ ዝገብሮ ዘሎ በቲ ክገብሮ ዝኾነ ነመስግኖ
ውዳሴ ወይ ምስጋና ኣብ ስምዒትና ወይ ኣብ ናይ ምሕሳብ ክእለትና ኣረኣእያናን ተመርኮሳ ኣይኮነን ሽዑካ ክልቲኡ ኣብ ውዳሴ ተጠቃለለ እንትኾነ ንእግዚኣብሔር ኣምላኽ ገዛ ኩሉ ፈጣሪ ኩሉ እዩ ስለዚ ንሱ ፈጢርና ባዕላትና ይኮና ንሱ ብክርስቶስ ተበጅየና ስለዚ ንስኻ ፍጹም እዩ ብኩሉ ወላት ዘጋጥመና ኩነታት ዘይተረዳእና ግን ንሱ ከም ዘይጋገ ፈሊጥና ንኣምላኽ ነመስግኖ ስለዚ ብከምኡ ምክንያት ምስጋና እንታይ ኢልዎ ዘሎ ብዚ ምስጋና እምነትና ብግብሪ እንሪእየሉ ስጉምቲ እዩ ዝኾነ ይኹን ፅቡቅ ኮይኑ ዝረኣየና ሕማቅ ኮይኑ ዝረኣየና ኩሉ ወላ ሕማቅ ዝኾነ ይኹን ነገር እንተጋጢምና ንኣምላኽ ከነመስግኖ ከለና ናይ እምነት ስጉምቲ እዩ እንታይ ኢና ንብል ዘለና ኣምላኽ ብኣሰራርሑ ኣይጋገን ፍጹም እዩ ብኩሉ ኣብ ኣምላኽ እንድሕር ተወኪልካ ኣብ ኣምላኽ እንድሕር ተኣሚንካ ሓጢኣትካ ከም ዝገበርካ እንድሕር ተፈሊጡካ ንሓጢኣትካ እንድሕር ኣብ ቅድሚ ኣምላኽ ተናዚዝካ የቕሬታ ከም ዝህበካ ድማ ንጹር እዩ ኣምላኽ ከምኡ ኢሉ ስለ ዘሎ ናብኡ እንድሕር ተመሊስካ ክሓልየልካ እዩ ዘጋጥመካ ዘበሎ ኩሉ ብኡ ክንኡ ክትርኢ ክትክእል ኣለካ ማለት እዩ ኣብ ፅንኩር ኩነታት እንተሃለካ እውን እግዚኣብሔር ይሓልየልካ ከም ዘሎ ንሱ ንኩነታትካ ኣብ ኢዱ ሒዝዎ ከም ዘሎ ፈሊጥካ ኩሉ ሳዕ ተመስግኖ ማለት እዩ ኩነታት እናኸበደ ብዝኸደ መጠን ንኣምላኽ ብዝያዳ ከነመስግኖ የድልየና ምስጋኑ ንሓሳባትና ንስምዒትና ክቅይሮ እዩ ማለት እዩ ምክንያቱ ከነዕዘምዝም ከለና ከነጉረምርም ከለና እንታይ እዩ ብዛዕባ እቲ ንኣምላኽ ኣይንሪኦን ኣለና ማለት እዩ እቲ ዘሎ ኩነታት ክንኡ ሰንጢቃ ትስንጥቅ ነዚ ኩነታት ትስንጥቅ እምነት የብልና ግን ኣምላኽ ልዕሊ እቲ ከቢብና ዘሎ ኩነታት እዩ ኩሉ ግዜ ንኣምላኽ ከነመስግኖ ኣለና ምክንያቱ እግዚኣብሔር ንጉዳይና ኣብ ኢዱ ሒዝዎ ስለ ዘሎ ስለዚ ካብዚ ንሰምዕ ዘበልና ኩላና ኣብ ዝተፈላለየ ናይ ሂወት ደረጃ ዘለና ክንከውን ንኽእል ብጥዕና ብፋይናንስ ብዝተፈላለየ ዓይነት ከቢድ ኩነታት ንሓልፍ ዋላ እናሃለና ግን ኣብ ኣምላኽ እንተዳ ተወኪልና ተስፋና ኣብ ኣምላኽ ተገይርና ሂወትና ንዑ እንተወፊና ክሓልየልና ከም ዝኾነ መፅሓፍ ቅዱስ የረጋግፀልና ማለት እዩ ንመናድቕ ዘፍርስ ምስጋና ኣብ ኢያሱ 6:16 ከምዚ ይብል ኮነ እቶም ካህናት በቲ 7ይ ሳዕ መለኸት ምስ ነፍሑ ኢያሱ ነቶም ህዝቢ በሎም እግዚኣብሔር ነዛ ከተማ እዚኣ ሂብኩም እሞ ኣውክዑ ይብል ኣዝያ ተዓረት ከተማ ኣብ ጥቃኦም ከላ እስራኤላውያን ንዮርዳኖስ ክሳገርዎ ኣምላኽ ኣዘዞም ኢያሱ ከም እተሻቀለ ንጹር ነቢሩ ንያሪኮ ከመይ ኣቢሎም እዮም ክስዕርዋ ዝኽእሉ ኣምላኽ ንኢያሱ በፅሖ እሞ ግብሪ ምስጋና ሓተተ እዚ ከም ናይ ዮርዳኖስ ምስሊ ኮይኑ ዮርዳኖስ ልክዕ ከምቲ ቀይሕ ባሕሪ ተመቐለ ንግብፂ ክሓድግዋ ከለዉ ቀይሕ ባሕሪ ተመቒሉ ነታ ናይ ተስፋ ምድሪ ክኣትዋ ከለዉ ድማ ዮርዳኖስ ተመቒሉ እስራኤላውያን ድማ ሓሊፎም ኣብዚ ድማ እቲ ሓለቓ ሰራዊት እግዚኣብሔር ማለት ኢየሱስ ቅድሚ ስጋ ምልባሱ ንኢያሱ ክረኽቦ ከሎ ኢያሱ መጀመርያ ይፈለጠን ነይሩ ዳሕራይ ግን ተረዲእዎ ማለት እዩ እዚ ድማ እቲ ናይ ያሪኮ ማለት እዩ ኣዝያ ዝተዓረት ከተማ እያ ነይራ እስራኤላውያን ብዓቕሞም ብክእለቶም ኮርስዋ ይክእሉን እዮም ግን እግዚኣብሔር ብሓይሉ ኮርስዋ ከም ዘግበሮም ብምስጋና ክገብሩ ጥራሕ እዩ ነጊርዎም ክመስግንዎ ነቲ ድሮ ዘይጨበጥዎ ዓወት ከመስግኑ ከም ዘለዎም ነጊርዎም ስለዚ ኣምላኽ ንኢያሱ በፅሖ እሞ ክብሪ ምስጋና እንታይ ገበረ ሓተተ ይብለና ኣብ ኢያሱ 5:13-15 ሽዑ ንኢያሱ ነታ ከተማ ንምስዓር ዝርዝር መምርሒ ሃቦም መምርሒታት ኣብ ሓይሊ ኣምላኽ ተመርኮሱ ነበሩ ብምንፋሕ መለኸትን ብዓው ዝበለ ጭድርታን ንኣምላኽ ድሕሪ ምምስጋኖም ጥራይ እዩ እቲ መካበብያ ዝፈረሰ ስለዚ ነቲ ዘይጨበጥዎ ወይ ዘይተጎናፀፍዎ ዓወት ኣመስጊኖም ኣብ ኣምላኽ ኣሚኖም እግዚኣብሔር ከም ዝገብረሎም ስለዚ እታ ከተማ ኣብዚ ንሪኦ ዘለና በቃ ከምኡ እዮም ክዘርዋ ጥራሕ እዮም ተነጊሮም ክዋጉ ወይ ከፍርስዋ ዘይኮንስ ክዘርዋ ጥራሕ 6 መዓልቲ ክዘርዋ ኣብታ 7ይቲ መዓልቲ ከዓ መለኸት ክነፍሑ ተነጊሮም
كم تازبلوا تتوهبت ممرح مسغبور دما أملاخ كعين نري مالتي يعو إسرائيلاويان نياريكو እግዚአብሔር ኣብ ኢዶም ክህቦም ከሎ ንርኢ ስለዚ ሕጂውን ንዓና ከም ያሪኮ ዝበለ ከቢድ ፀገም ኣዝዩ ዓርሞሸሽ ኮይኑ ዝረኣየና እንድሕር ኣሎ ንኣምላኽ ክንኣምን ኣብኡ ክንውከል ሂወትና ንዕኡ ክንህቦ ነቲ ዘለና ኩሉ ፆር ንዕኡ ክንህቦ ንኣምላኽ ክንኣምን ኣብኡ ክንውከል እግዚአብሔር ድማ ዓወት ክበና ምዃኑ ነቲ ዘለና ፀገም ቅድመይ መፍትሑ እውን ንኣምላኽ ከነመስግኖ ከም ዘለና ኢና ካብዚ ንምሃር ማለት እዩ ምክንያቱ ካልእ ኣምላኽ ኣይነምልኽን እቲ ንእስራኤላውያን ንያሪኮ ኣሕሊፉ ዝሃባ ንዑ ኢና ነምልኽ ኣምላኽ ኣብርሃም ኣምላኽ ይስሐቅ ኣምላኽ ያዕቆብ ንዑ ኢና ነምልኽ ሓደ ኣምላኽ ስለዚ ኣካያይዱ ኣሰራርሑ ድማ ኩሉ ሰዓይ ቀይርን እዩ ከነመስግኖ ክንኣምኖ ከም ዘለና በቲ ዘጋጥመና ፅንኩር ኩነታት ንሱ ክሳዕ ዝፍታሕ ክንፅበ ኣይኮንናን ዘሎና ንኸነመስግኖ ክንኣምኖ ስለዚ እምነት ከምታ ቀዲምና ዝረኣናዮ እምነት እንታይ እዩ ናይ ምስጋና ናይ እምነት ስጉምቲ እዩ ማለት እዩ ምስጋና ከም ምስክርነትና ፍርቂ ለይቲ ምስኮነ ድማ ጳውሎስን ሲላስን ንኣምላኽ እናለመኑ ብዜማ ይመስግኑ ነበሩ እቶም እስራት ከዓ ይሰምዕዎም ነበሩ ይብለና ኣብ ግብረ ሐዋርያት 16:25 ኣብዚ ሕጂ ተኣሲሮም እዮም ዘለዉ ማለት እዩ ጳውሎስን ሲላስን ተኣሲሮም ክእሰሩ ከለዉ ቀደም ከምዚ ገይሮም ኣእጋሮም ኣብ ዝጉንዲ የእትውዎ ማለት እዩ ኣብ ለይቲ ግን ከመይ ጌርካ ካብ ከምዚ ዝኣመሰለ ኩነታት ከለካ ተመስግን ትኽእል እንታይ ነርቱ ምክንያት ብዛዕባ ኣብ ቁራዕ መከራ ከለካ ምስጋንን ምሕጓስን ጳውሎስን ሲላስን ፅቡቅ ኣብነት እዮም ብናይ ሸወጥ መግረፍትን በቲ ዘይምሹ ኣቀማምጣ ናይቲ ኣእጋሮም ኣትይዎ ዝነበረ ጉንድን ዝደሚ ቁስሊ እኳ እንተነበሮም ዓው ኢሎም ይፅልዩን መዝሙራት ይዝምሩን ነበሩ ሓጎሶም ኣብ ኩነታት ተመርኮሳ ኣይነበረን ፍቓድ ናይቲ እተበጀዎም ብምግባር እዮም ሓጎስ ረኺቦም ስለዚ ከም እንደገና ኣብ ቅድሜኻ ዘሎ ፅንኩር ኩነታት ጥራሕ ክትሓትት ዘለካ ሂወተይ ንኣምላኽ ተወፊድ እዩ ኣነ ንኣምላኽ ሂበየ ድየ ኣነ ኣምላኽ ተወፍየ ድየ ኢልና ክንሓትት ክንክእል ኣለና እምበር እንተደኣ ከምኡ ጌርና እግዚኣብሔር ከም ዝሓልየልና ብድሕሪኡ ግን ንእግዚኣብሔር ተመስግኖ ምክንያቱ እቲ ዘለካዮ ኩነታት ኣብ ትሕቲ ፍቓድ ኣምላኽ ስለ ዘለካ እግዚኣብሔር ኣይሓልየልካ እዩ ነዚ ድማ ክቕይሮ እዩ ንፅቡቕታ ክገብሮ እዩ ዝርድእ እዚ ንክህልወካ ናብ ኣምላኽ ክትኣምን ክትክእል ኣለካ መጀመርያ ሂወትካ ድማ ንኣምላኽ ዝተወፈየ ክኸውን ክኽእል ኣለዎ ምስጋናኦም ነቶም እስራትን ሓለውትን ምስክርነት ነበረ ድሕሪ እቲ ምንቅጥቃጥ ምድሪ እቶም እስራት ከምልጡም ክኣሉ ይኹን እምበር ኣብ ሸላታት ቤት ማእሰርቲ ፀንሑ ብኡ ንብኡ ተሓላዊ ምእንቲ ክድሕንሲ እንታይ ይገብር ይግባኣኒ ክብል ሓተተ ስለዚ እቲ ሓልይዎም ዝነበረ ሓላዊ ቤት ማእሰርቲ እንታይ ክብሎም ከሎ ንርኢ እዚ ኩሉ ተኣምራት ምስ ረኣየ ኣምላኽ ጥራሕ ክገብሮ ዝኽእል ፈጣሪ ጥራሕ ኪንዮ ናይ ሰብኣዊ ሓይሊ ዘለዎ ፈጣሪ ጥራሕ ክገብሮ ከም ዝኽእል ስለ ዝተገንዘበ ብሓቂ ምድሓን ከም ዘድልዮ ተረድዩ ነዞም እስራት ዝነበሩ ግን ከዓ ናይ እግዚኣብሔር ኣገልገልቲ ምዃኖም ዝተመስከረሎም ብዛዕባ መገዲ ምድሓን ክሓቶም ከሎ ንርኢ ማለት እዩ ስለዚ ንሳቶም ድማ ብጎይታና የሱስ ክርስቶስ እመን እሞ ንስኻን ቤትካን ክድሕኑ ኢኹም ክብልዎ ከሎ ስለዚ እቲ ናትና ፅንኩር ኩነታት ኣብኡ ክንዕገዝ ከለና ዓቕሊ ክንገብር ከለና ኣብኡ ድማ እግዚኣብሔር ብዝገብሮ ተኣምራት ከነመስግን ከለና ንባዕሉ ሰባት ክሓቱ ክእሉ እዮም ስለምንታይ እቲ ኣብ ኣምላኽ ዘለና እምነት እንድሕር ንዓና ዘይጠቒምና ኣብ ሂወትና እንድሕር ዘይተራእዩ ምስክርነት ክኸውን ኣይክእልን ስለዚ ናይ ግድን ሰባት ክሓቱን ኣይግድን እዩ ምክንያቱ ኣተሓሕዛና ኣብቲ ዘለዎ ፅንኩር ኩነታትና ዘለውና ኣተሓሕዛ ንሱ ንባዕሉ ምስክርነት ክኸውን ይኽእል እዩ ሰባት ክሓቱ ምስ ሓተቱ ድማ እቲ ዝግባእ መልሲ ክረኽቡ ብዛዕባ ኣምላኽ ሽዑ ንሶም እውን ንኣምላኽ ክፈልጥዎ ኩሉ እቲ ንኣምላኽ ብምእማን ዝርከብ በረኸት ድማ ንክቕበሉ ማለት እዩ ልዕሊ ኩሉ ምድሓን ማለት እዩ ብክርስቶስ ምስጋና ቅድሚ ዓወት ምስቶም ህዝቢ ምስ ተማኸረ ከዓ ንእግዚኣብሔር ዝዝምሩ ንቅዱሳት ኣልባስ ለቢሶም ድማ ቀቅድሚ ሰራዊት ክወፁ ዘለው ከለዉ ዘይመስግንዎ ሰባት ኣቆመ ንሳቶም ከዓ ከምዚ ክብሉ እዮም ምሕረቱ ንዘለኣለም እሞ ንእግዚኣብሔር ኣመስግንዎ ስለዚ ምሕረቱ ንዘለኣለም እሞ ንእግዚኣብሔር እንታይ ግበርዎ
ኣመስግንዎ ዝብሉ ኢሎም ዝዝምሩ መዛምራን ማለት እዩ ዮሳፋጥ ዓብይ ሰራዊት ይመጽእ ከም ዘሎ ምስ ተገንዘበ እቶም ሰባት ክጾሙ ኣዘዘን ነቲ ጸገም ንምዕራይ ዋላ ሓንቲ ክገብር ከም ዘይክእል ኣብ ቅድሚ ኩሉ ተኣመነ ሽዑ ካብ ኣምላኽ ረድኤት ሓተተ ንጉስ እዩ ናይ ኩሉ ህዝቢ ድማ ንዑይ ዝመርሖም ንኩሉ ህዝቢ ግን እቲ ትክክል ዝኾነ ረድኤት ነይርዎ እንታይ እዩ ዓቕሙ ሒደት ምዃኑ ዋላ ንሱ ከም ንጉስ ክገብሮ ዘይክእል ነገር ተኣሚኑ ኣብ ቅድሚ ሰባት ኣብ ቅድሚ እግዚኣብሔር ትሕት ኢሉ ዓቕሙ ድሩት ምዃኑ ፈሊጡ ምክንያቱ ነቶም ህዝቢ ከዓ በዚ እንግሊዝ እንታይ ብሎ ፕራክቲካል ዝኾነ ወይ ድማ ግብራዊ ዝኾነ ነገር እዩ ገይሩ ማለት እዩ ንጉስ ስለ ዝኾነ ብትዕቢት ክጭበጥ ዘይክእል መፍትሒ ክርከቦ ዘይክእል ሓሳባት ኣቕረበ መን ምዃኑ ከም ሰብ ተረዲኡ ኣብ ኣምላኽ ኣሚኑ ዓቕሙ ድሩት ምዃኑ ፈሊጡ ነቶም ሰባት ከዓ ነዚ ኩሉ ፍሊጥዎም ማለት እዩ ስለዚ እግዚኣብሔር ድማ እንታይ ከም ዝበለ ክንርኢ ኢና ኣምላኽ ድማ ንነቢ የሓዚኤል ናይ ውግእ መምርሒታት ብምሃብ ንጸሎት መለሰ ናይ ንጉስ ጸሎት ማለት እዩ ኣምላኽ ኣብ ክንዶም ክዋግኣሎም ዳኣ እምበር ክዋግኡ ኣይነበሮምን ይብለና ካልኣይ ዜና መዋዕል 14:17 ሽዑ ዮሳፋጥን እቶም ህዝብን ኣብ ቅድሚ እግዚኣብሔር ብገጾም ተደፊኦም ኣምለኹ ምክንያቱ እግዚኣብሔር ብነቢ ክዛረብ ምስ ጀመረ ማለት እዩ ዕዉታት ከም ዝኾኑ ኣዝዮም ርግፀኛታት ስለ ዝነበሩ እቶም ለዋውያን ስለቲ ኣምላኽ ዝህቦም ዓወት ንኸመስግኑ ቅድሚ ግንባር ተሰርዑ ስለዚ ኣብ ቅድሚ ግንባር ዝዋግኡ ኣፅዋር ተሰክሙ ወተሃደራት ኢኻ ትገብር ግን ኣብዚ እንታይ ኢና ንርኢ ዝዝምሩ ካህናት ኣብ ቅድመ ግንባር ኮይኖም እንታይ ዝብሉ ምሕረቱ ንዘለኣለም እሞ ንእግዚኣብሔር ኣመስግንዎ ዝብሉ ካህናት ምክንያቱ ከምቲ ናይ ያሪኮ ማለት እዩ እዚ ኩሉ ዓብ ሰራዊት ይመጽእ ኣሎ ግን እግዚአብሔር ከም ዝዋግኣሎም ኣሚኖም ንእግዚአብሔር እንታይ ዘመስግኑ ስለቲ ድሮ ዘይተቀበልዎ ዓወት ግን እግዚአብሔር ክህቦም ከም ዝኾነ ተስፎም እናመስገኑ ካህናት ቅድመ ግንባር ተሰሪዖም ማለት እዩ እዚ ምስጋና ቅድመ ዓወት ይበሃል ንዓና እውን ዝኣብነት ከም ተቀዲመ ጥቅስክዎ እዚ ኣምላኽ ዚና ነምልኽ ኣምላኽ ዮሳፋጥ ኣምላኽ አብርሃም ኣምላኽ ይስሐቅ ኣምላኽ ያዕቆብ ኣምላኽ ኩሎም ነቢያትን ሐዋርያትን ኢና ነምልኽ ስለዚ ኣሰራርሑ ኣይቀየርን እዩ ንኣምላኽ ክንኣምኖ ኣለና ከነመስግኖ ከም ናይ እምነት ስጉምቲ ድማ ከነመስግኖ ስለቲ ድሮ ዘይጨበጥናዮ ዘይተጎናጸፍናዮ ዓወት ንኣምላኽ ከነመስግኖ ምክንያቱ ንሱ ከም ዝሓልየልና ፈሊጥና ማለት እዩ ንኣምላኽ ስለቲ ኣብ ህይወትና ክገብሮ ዝኾነ ዓበይቲ ተኣምራት እስከ ነመስግኖ ስለዚ ኩልና ነዚ ንሰምዕ ዘለና ኩሉ ነዚ ኣብ ግምት ኣቲና ንእግዚአብሔር ከነመስግኖ ይጽዋዓና ኣምላኽ ማለት እዩ ሳህሊ ወይ ድማ ፍቕራዊ ሕያውነት ኣምላኽ ዝዓዘዘ ምስጋናን ውዳሴን ካብ ህይወትና ንኽግንፍል እንተ ዝድርኸና ኣብ ጸሎትና ኣዝዩ ዝሓየለ ብርትዕ መሃለውና ነበረ ንኣምላኽ ንኸነመስግኖ ፍቕሩ ኣብ ህይወትና እናበዝሐ ምኸደ ኣብ ልብና እውን እናዛየደ ምፈሰሰ እቶም ኣምላኽ ንጸሎትኩም ስለዘይሰምዖ እትዕዘምዝሙ ዘለኹም እቲ ሕጂ ዘለኩም ኣካይዳ ቀይርዎ ንጸሎትኩም ድማ ምስጋናን ውዳሰን ሓውስሉ ንሕያውነቱን ምሕረቱን ኣብ ግምት እንተዳእቲኹምዎ ንሱ ንድልየትኩም ከማልኣልኩም ከም ዝደሊ ክትፈልጡ ኢኹም ኢላ ትጽሕፍ ኤለን ዋይት በመንፈስ ኣምላኽ ተመሪሓ ማለት እዩ እዚ ኣብ Testimonies for the Church book 5 chapter ምዕራፍ 34 ገጽ 317 እቶም እንግሊዝኛ ተንብቡ ትረኽብዎ ማለት ስለዚ እግዚአብሔር ኣምላኽ ነመስግኖ ስለዝነበረና ግዜ ሞ ኩልኩም ነዚ መልእኽቲ ትሰምዕዎ ዘለኹም ንኣምላኽ ከተመስግንዎ ኣብቲ ዘለኩም ኩነታት ከይተመርኮስኩም ንኣምላኽ ብኣምላኽነቱ ንሱ ብኣሰራርሕኡ ከም ዘይጋገ ፍጹም ኣምላኽ ከም ዝኾነ ፈሊጥኩም ንኣምላኽ ከተመስግንዎ ኩሉ ጸርኩም ኩሉ ዘሻቀለኩም ዘፍራሃኩም ድልየትኩም ንኣምላኽ ትነግርዎ ብጸሎት ብድሕሪኡ ግን ንሱ ንኩሉ ጉዳይኩም ኣብ ኢድኩም ሒዝዎ ከም ዘሎ ፈሊጥኩም ከም ዝሓልየልኩም ንኣምላኽ ከተመስግንዎ ስለቲ ድሮ ዘይረኸብኩምዎ በረኸት እውን ንኣምላኽ ከተመስግንዎ ከነመስግኖ ኩልና ማለት እዩ እዚ ይምህረና መጽሓፍ ቅዱስ እሞ ኣምላኽ ይደግፈና ኣምላኽ ይደግፍኩም
نزي أب جبره توعلو أب هيوت زعبانة أملاخ نجر لو مصباح حي زبلا يكونن لومي دمص أنت سمعكم يبل لبهم عيتثروري يبل لذلك على أملاخ نحن لو مسامعها أب جبره توعلا كلا الله تعدمه نايسوس انتي يزبلاتكم كلكم تسعروا تصارز خبركم نابا ينعو أنا لو واهي لبيت حتى أتي فوكس قريد ما قليل هبا يتمهاروا لنفسهم دم عرفت ترخبوا يخوم يلو يسوس كويتنا يسوس كريستوس لذي صور دحرار لك أنا يخون يكون صور نبي يسوس ممسع كالا مرات يلم تا أنكم من قد تاع يسوس ترعي أنا مقدن حقن هوتني بذي بأي نبابخ مسزخر ولا حدا يلبوني ليسوس لذي تا مقد حنتيا سدما نبي يسوس ممسع مالتي مو እግዚአብሔር ይመስገን ስለዚህ ነበርና ጊዜ ኣብቲ ዝመጽእ መደብና 10 ክፋል ክሳብ ንራኸብ ኣምላኽ ምስ ኩልኹም ይኹን እሞ ከምቲ ብጸሎት ጀምርናዮ ብጸሎት ድማ ክንውድኦ ኢና ንጸሊ ቅዱስ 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 እግዚአብሔር ኣምላኽ ኩሉ ዝፈጠርከ ኣምላኽ ኣምላኽ አብርሃምን ይስሐቅን ያዕቆብን ሓቀኛ ኣምላኽ ንሓቂ ክሳዕ ዘለዓለም እትሕሉ ጸሎት እትሰማዕ ኣምላኽ ነመስግነካ ኣለና ስለ ኩሉ ነገር ተመስገን ስለ ኩሉ ስለ ህይወት ስለ ሰማዓት ዚያ ስለ ኩሉቲ ትገብረልና ነገር ነመስግነካ ኣለና ጎይታ ንኩሎም ነሰምዑ ባርኮም ምስኦም ኩን ተሪፉን ዘሎ ግዜና ንዓኻ ሕሊፍና ንህብ መገድታትና ኩሉ በኣኻ ዝተሰርዐ ይኹን ምእታውናን ምውፃእናን ባርኽ እግዚአብሔር ኣምላኽ ስለ ንጸሎ ነዚ ጸሎ ንክንጽሊ ስለ ዝኸኣልካና ተመስገን بسم تتفكر ودها يسوس نتسلي آمين كبرى سمعتي نزيك تسمعوا سلت كاتلو سلت خالكم أملاخ يبارككم عبز مدبنا كساب نرحب سلام كأنيو بعد